ዝተገልጸ። ን21 ጥሪ፣ ፍጻሜ 21 ጥሪ ዝምልከት ሓደ ሓደ ሕቶታት ኣለዋኒ እሞ እግረ መንገድኻ ክትምልሰለይ። እታ ቀዳመይቲ ሕቶ እንታይ እያ ትብል? እቲ ፍጻሜ 21 ጥሪ ብዝምልከት ቅድሚ ሕጂ እውን ኣብ ሜድያ ዋላ ሓንቲ ዘሰክፍ ነገር ከም ዘየለን ከም ዘይነበረን ገሊጽካ ነርካ ኢኻ። ብኣንጻሩ ግን ኣብ ዝተፈላለየ ማዕከናት ዜና ዝጋዋሕ ዘረባታት ኣሎ ብዛዕባኡ ክሳብ ሕጂ እውን ዝቕጽል። እዚ ካብ ግምታት ዝቃላሕ እዩ መብዛሕትኡ። ስለዚ እቲ ህዝቢ ሓቀኛ ሓበሬታ ምእንቲ ክፈልጥሲ እቲ ዘጋጠመ ኩነታት ልክዕ እንታይ እዩ ነይሩ? ሕጂ ብዙሕ ኣብ ዕጹው በዓቲ ወይ ኣብ ካልእ ክፍለ ዓለም ዝተፈጸመ ነገር ኣይኮነን። ኩሉ ሰብ ዝወዓሎ እዩ። ማለት እንታይ ዝግለጽ ኣሎ እንድሕር ኢሎም ሓቲቶም ኻሲ ነቲ ሽዑ ዝነበረ ኩነታት ጥራሕ ክትገልጽ ትኽእል። ሓድሽ ክትምህዞ ትደሊ ዋላ ትንትኖ ትደሊ ነገር የለን። ደገ ድላዩ ክውትት ደለየ፣ ጥንቁል ደለየ፣ ዝኾነ ዓይነት ትርጉማት ክህብ ደለየ ይዛረብ ይኽእል እዩ። ግን ሽዑ ዝነበረ ኣኼባ ነይሩ ብዛ ቦታ እዚኣ፣ ኣብ ዜና ከምዚ ተረኺቡ ተባሂሉ ዝኾነ ሰብ ዝፈልጦ ነገር የብሉን። ሃንደበት እዩ። ኣነ ነይረ፣ ሚኒስተራት ነይሮም፣ ዳሕራይ ሚኒስተራት መፂኦም ኮፍ ኢልና እንታይ ተረኽበ ተባሂሉ። እቲ ጉዳይ ቅድም እውን ክትፈልጦ ክትክእል ኣለካ እንታይ ምዃኑ። ከይፈለጥካ ስቕ ኢልካ ትርጓሜታት ክትህብ፣ ዝኾነ ግብረ መልሲ ክትወስድ እውን ኣይከኣልን እዩ። እምበኣር ከምዚ ኩነታት ስለ ዘሎስ ሰባት ከይዶም ርከብዎም ተባሂሉ፣ ኣዛዚ ናይ ሜካ ከይዱ ዛረቦም፣ ተዛሪቦም። ኣብ ላዕሊ ኣብቲ ናይ ዜና ምስ ደየበ ሓደ ካብቶም ኣብኡ ዝነበሩ ናይቲ ዕግርግር ቀንዲ ክበሃሉ ዝኽእሉ፣ ንሳቶም እውን ቀንዲ ኣነ ክብሎም ኣይክእልን እየ፣ ተኩሱ ወጊእዎ። ሰብ ብዙሕ ኣይተጨነቐን። ኣብዚ ብሓባርና ነርና፣ ኩሎም ሚኒስተራት ነይሮም ዝበዝሑ ዳርጋ። ደሓን ጌጋ እዩ፣ ምርባጽ ወይ ጭንቀት ይኸውን ዝኽእል፣ ብዙሕ ግብረ መልሲ እውን ኣየድልን እዩ፣ ሃዲእካ ምርኣይ ዝሓይሽ ተባሂሉ ኩሉ ኮፍ ኢልና ብሓንሳብ ኢና ክነዕለሉ ውዒልና ሙሉእ መዓልቲ። ኣብ መወዳእታ ኣብቲ ዜና ዝነበረ ከዓ ኣብኡ ዝነበሩ ፈልጥዎ፣ ኣብኡ ዝወዓሉ ማለት እዩ። እንታይ ነይሩ፣ ከመይ ነይሩ፣ እንታይ ተዋስኦታት ነይሩ፣ ከመይ ፍጻም፣ ንዕኡ ዛንታ ከተዘንትወሉ ብዙሕ ትርጉም ዘለዎ ኢና። ግን እቶም ኣብኡ ዝወዓሉ ክገልጽዎ ይኽእሉ። እቲ ዋና ነገር ግን ኣብ መወዳእታ እቶም ብጻብዕ ዝቑጸሩ ነቲ ጉዳይ ብዝተፈላለየ መንገዲ ዝተሓወስዎ፣ ነቲ ኣብኡ ሒዞሞ ዝመጹ ዝተፈላለየ ሰብ ብምድንጋር ብዘይከውን ዘረባታት ሒዞሞ ስለ ዝመጹ፣ ዳርጋ ድሕሪ ምሳሕሲ ኩሉ ሰብ ገገዲፍዎም ከይዱ በቦትኡ ዳርጋ ተበጊሱ ማለት እዩ። ሕጂ ንገዛእ ርእሶም እዞም ዝብለካ ዘለዉ ቁጽሪ ጻብዕ ዘይኮኑ እውን ኣብቲ ኣከያይድኦም ዝፈልጥዎ ነገር ነይሩ ኢልካ ክትዛረብ ኣይትኽእልን። ምኽንያቱ ሓደ ትኩስ ሓደ ይተኩስ ይብል። እንታይ እቲ ኣብ ውሽጦም ዝነበረ ኩነታት ከተንብቦን ክትዛረበሉን ነቲ ኩነት ሽዑ ዝነበረ ጥራይ ኢኻ ክትገልጽ ትኽእል። ዝኾነ ብህድኣት ምርኣዩ ዘድሊ፣ ብዙሕ ግብረ መልሲ ይሓትትን እዩ ተባሂሉ። ክሳብ ፀሓይ ትዓርብ ትፅልምት ጠቕሊሎም ዝወርዱስ ኣብዚ ኮፍ ኢልና ኢና ነርና። ዳርጋ ዝበዝሑ ሚኒስተራት ኣብዚ ነይሮም። ኣብ መወዳእታ እቲ ኣብቲ ናይ ዜና ቦታ ዘደየብዎ ሰብ ጠጠንጢንዎም ምስ ከደ ብሓንቲ ማጊና ገይሮም ሞሊቖም ምስ ዓይኒ መሓዝ ዝኸዱ ዘለዉ መሲልዎም ወፂኦም። ሽዑ እውን ሰብ ኣበይ ኣለዉ ኣበይ ይኸዱ ኣለዉ ዘይፈልጥ ኣይነበረን። ደሓን ካብ ጌጋ ናብ ጌጋ መሊሶም ኣብ ዘየድልዮ ወስታ ክኣትዉ ስለ ዝኾኑ ስቕ ኢልካ ጥራይ ምክትታሎም ሓይሽ ተባሂሉ። በቲ ንሳቶም ዝብልዎ እቲ ነታ ጥይት ተኮሰ ሸዓ ምሸት ገዲፍዎም ከይዱ። ክቡራት ተዓዘብቲ፣ ከመይ ውዒልኩም? ከመይ ኣምሲኹም? በብዘለኹም ቦታታት ካብ ቲቪ ሆርን ኦፍ ኣፍሪካ ሰላምታይ ተቐበሉ። መጀመርያ ኣብታ ዝሓለፈ ቅንያት፣ ኣብ ወርሒ ጥሪ ማለት እዩ፣ ብዛዕባ ናይ ስርሒት ፎርቶ ብዓረብ ተዛሪበ ነይረ ማለት እዩ ኣብዚኣ ቲቪ ሆርን ኦፍ ኣፍሪካ ብዓረብ። ግን ብዙሓት ተዓዘብቲ፣ ብዙሓት እቲ ሚድያ ዝረአዉ ኣብ ቲቪ ይኹን ኣብ ፌስቡክ ወላ ኣብታ ናይ ዌብሳይት ናይ ሆርን ኦፍ ኣፍሪካ፣ እዚ ዝርዝር ሓበሬታ ብዓረብ ዝመፀ ብዛዕባኡ ብትግርኛ እንተ ተተርጊሙ ፅቡቕ እዩ ነይሩ። ምኽንያቱ እቲ ሓበሬታ ናብ ኩሉ ክበፅሕ ስለተባህለ፣ ሎሚ ነቲ ትሕዝቶ ብቐዳማይ ተዛሪቡሉ ዝነበርኩ ብትግርኛ ክትርጉሙ ፍቲነ እየ። ምክትታልኩም ከዓ ይምነ። መጀመርያ ኣብታ መእተዊ ናይ እዚ ፕሮግራም እዚ፣ ድሕሪ እቲ ሳልሳይቲ መዓልቲ እቲ ፍጻሜ ምስ ተወደአ፣ ቲቪ ኤረ ምስ ፕሬዚደንት ኢሳያስ ኣፈወርቂ ቃለ መጠይቕ ገይሮም ነይሮም። ብዛዕባኡ ኣብታ ጉዳይ ናይ ስርሒትን ኣበይ ተወዲኡ፣ ከመይ ተወዲኡ ተዛሪቡ ነይሩ ማለት እዩ። እቲ ንሱ ዝበላ ቃል ንስምዓያ። ስርሒት ፎርቶ ናይ መጀመርያ ፈተነ ንለውጢ ኣብ ኤርትራ ኣይኮነትን። ቅድሚኣ ኸኣ ካብ 1991 ድሕሪ ናጽነት ማለት እዩ፣ ብዙሕ ፈተናታት ነይሩ። ብሰላማዊ መንገዲ፣ ብዘተ፣ ደለይቲ ፍትሕን ደለይቲ ለውጢ ንትካል ትካላውነት ሃገር ስለ ዝኾነት፣ ኣብ ግዜ ሰውራ ዝነበረ ናብ ግዜ ናጽነት ክድገም ዘይብሉ ዝብል ሓሳባት ካብ ዓበይቲ ሓለፍቲ ኣብታ ኣብ ህዝባዊ ግንባር ዝነበሩ ይመጽእ ነይሩ። 92፣ 93 ምድስካላት ነይሩ፣ ሓድሽ ኣወዳድባ ነይሩ። ብዓብዩ ከዓ ሃገራዊ ድሕነት ከም ብሓድሽ ኣብ ሓድሽ ውዳበ ኣትዩ ብዙሕ ነገራት እዩ ይካየድ ነይሩ። ብድሕሪኡ 93 ዝተገብረ ፈተነ ነይሩ። እዚ ብሰራዊት ህዝባዊ ሓይልታት ዝተገብረ ብዛዕባ ናይ እዞም ተጋደልቲ ብዛዕባ ደሞዞም፣ ብዛዕባ መሰላቶም፣ ድሕሪ 2 ዓመት ብዘይ ደሞዝ ምስራሖም ሓቲቶም ነይሮም ማለት እዩ። ኣብ ስታድዮም ኣስመራ ተኻየደ። ብድሕሪኡ ድሕሪ ናጽነት ማለት እዩ፣ ኩሎም እቶም ዓበይቲ ሓለፍቲ ወላ እቲ ህዝቢ ይሓትት ነይሩ፣ ብዛዕባ ቅዋም እንታይ ክግበር እዩ ተባሂሉ ይዛረቡ ነይሮም። ስለዚ ብጸቕጢ ናይ ህዝብን ናይ ዓበይቲ ሓለፍቲ ናይ መንግስቲ፣ ዓበይቲ ሓለፍቲ ናይ ህዝባዊ ግንባር ኮሚቴ ተቒማ ናይ ቅዋም ዳርጋ ኣብ 2 ዓመት እቲ ቅዋም ኣብ ባይቶ ኣጽዲቖሞ ማለት እዩ። ግን ኣብ ግብሪ ኣይወዓለን። ኣብ ግብሪ ዘይወዓለሉ ምኽንያት እተን 3 ዓመታት ካብ 1998 ክሳብ 2000 ዝቐጸለ ኲናት ምስ ወያነ ትግራይ ምኽንያት ኮይኑ እቲ ቅዋም ደስኪሉ። ብድሕሪኡ ግን 2001 መጸዋዕታ ቀሪባ፣ ብዙሓት ሓለፍቲ ኣኼባ ይግበር፣ ትካላት ናይ ህዝባዊ ግንባር ክሰርሓ፣ ባይቶ ናይ ሃገር ክሰርሕ፣ ናጻ ፕሬስ ክህሉ ኣለዎ ዝተባህለሉ ግዜ ነይሩ። ብድሕሪኡ ግን ጉጅለ 15 ዝተባህሉ ሓለፍቲ ነይሮም ተኣሲሮም፣ ከምታ ንስኹም ኩለኹም ትፈልጥዎም ማለት እዩ። መዓ ብዙሓት ጋዜጠኛታት ተኣሲሮም፣ ሰላማውያን ሰባት ከዓ ተኣሲሮም፣ ነጋዶ ከዓ ተኣሲሮም፣ ሃገር ከዓ ካብ ናይ መስርሕ ካብታ ኲናት ዝወፀት ሃገር ናብ ንቀዋምን ናብ ንቡር ህይወት ትምለስ፣ ከም ብሓድሽ ከዓ ናብ ወተሃደራዊ ሓይሊ፣ ናብ ወተሃደራዊ ስርዓት ተቐይራ፣ ሓሙሽተ ናይ ዞባታት እዚታት ተኣዚዙ፣ ብዛዕባ ናይ ሃገር ክንሃንጽ ኢና ተባሂሉ፣ እቲ ሓይሊ ኩሉ ኣብ ናይ ምህናጽን ኣብ ናይ ሓይሊ ናይ ወተሃደራት እዩ ተዋፊሩ። ስለዚ ኣይቀጸለን ከዓ ብድሕሪኡ ዘረባታት ይመጽእ ነይሩ። ገሊኦም ሓለፍቲ ይድስክሉ፣ ዝተዛረበ ይድስከል፣ ዝተዛረበ ይእሰር፣ ዝተዛረበ ከዓ ካብ ሃገሩ ይወፅእ። ብዙሓት ሓለፍቲ ከዓ ወፂኦም ሽዑ ካብታ ሃገር፣ ንከታተሎም ነርና ማለት እዩ። ብድሕሪኡ እቲ ዝመፀ ናይ ሓረከት ኣልሑርያ ኣልኣን ትበሃል፣ ምንቅስቃስ ናፅነት ናው ዝበሃል፣ ሕጂ ዝበሃል ማለት እዩ ነይሩ። ናይ በዓል ዶክተር ጣሃ መሓመድ ኑር፣ ስዉእ ጣሃ መሓመድ ኑር ዝነበርዎ፣ ብዙሓት መንእሰያትን ብዙሓት ተጋደልቲ ተሳቲፎም ነይሮም ይበሃል ማለት እዩ። ሽዑ ተኣሲሮም፣ ኩላቶም ተኣሲሮም ኣብ ቤት ማእሰርቲ እዮም ዘሎ። ብዛዕባ ህላዌኦም ዝኾነ ኤርትራዊ ብዛዕባ እዚ ጉዳይ እዚ ዝፈልጥ ሰብ ኣሎ ኣይብልን እየ። ምክንያቱ፣ ኣበይ እዮም ዘሎ? ቤት ፍርዲ ዘይቀረቡ፣ ስድርኦም ወላ እንተሓቲቶም መልሲ ዝህቦም ትካል የለን፣ ወላ ቤት ፍርዲ የለን፣ ወላ ሰብኣዊ መሰላት ዝጣበቀሎም፣ ወላ ኣኽባር ሕጊ የለን። ብዛዕባ እዚኦም ሰባት እዚኦም፣ ወላ ኣብ ፖለቲካ ተኣሲሮም፣ ወላ ገበን ተፈፂሞም ተባሂሉ ኣብ ቤት ፍርዲ ይቐርቡ፣ መሰላቶም፣ መሰል ምክልኻል ናብ ነፍሶም ክከላኸሉ፣ መሰሎም ክህሉ ነይርዎ፣ ግን፣ ተኣሲሮም ኣብ ኣብያተ ማእሰርቲ እዮም ዘሎ። ብድሕሪኡ፣ እታ ዓዲ፣ እቲ ዝሑል ኪናት ዝነበረ ኣብ መንጎ ኢትዮጵያን ኣብ መንጎ ኤርትራ ጽልዋ ናቱ ኣብታ ህዝቢ፣ ኣብታ ኣካየዳ ናይቲ ስርዓት ናይ መንግስቲ፣ ኣብታ ምዕባለ ናይ ሃገር እዩ ተራእዩ። ስለዚ ናይቲ ስርዓት፣ ናይቲ ኣካይዳ ናይቲ ስርዓት፣ እናኸፍአ መፂኡ፣ እናኸፍአ፣ እናኸፍአ መፂኡ። ሓለፍቲ ከዓ ናይ ህዝባዊ ግንባርን ናይ ዝነበሩ ይሓቱ ነይሮም። ብዛዕባ ቅዋም ህዝቢ ይሓትት፣ ብዛዕባ ቅዋም፣ ኩሉ ግዜ፣ ሓለፍቲ ከዓ ይሓቱ። ፅንሕ ኢሎም ዓመት ዓመት ናይ ከምዚ ሲሚናር ይግበር። ሲሚናራት ከዓ ክልተ ሰለስተ ሕቶ ይለዓላ። ሓለፍቲ ናይ መንግስቲ መፂኦም ብዛዕባ እቲ ኣካይዳ ናይቲ ሃገር፣ ኣካይዳ ናይቲ ስርዓት ይገልፁ ይፍትኑ። ግን፣ ነቲ ህዝቢ ኣዓጋቢ ኣይነበረን። ካብ 2010 ከዓ ኣብ ዝሑል ኪናት ነይሩ። ኣብ መንጎ እቶም ሓለፍቲ ናይ ህዝባዊ ግንባር ዓብዪ ጋግ ተፈጢሩ ከም ዘሎ፣ ዓብዪ ጋግ ተፈጢሩ ከም ዘሎ ኩሉ ተዓዛባይ ናይ ሽዑ ይርእዩ ነይሩ። ኣብ መንጎ ሓለፍቲ ናይ ህዝባዊ ግንባር፣ ኣብ መንጎ ሓለፍቲ ናይ ሰራዊት፣ ኣብ መንጎ ሚኒስትሪታት እቲ ዝግበር ዝነበረ፣ ኩሉ ሰብ ይፈልጦ ማለት እዩ። ንሕና ብኣካል ኣብኡ ስለ ዝነበርና፣ መዓልታዊ ህይወትና ስለ ኣብ ኣስመራ ነይራ፣ ንከታተሎም ነርና ከም ጋዜጠኛታት ንኹን ወላ ከም ዜጋታት ማለት እዩ። ኣብ ከምኡታት ኩነታት እዚ፣ ስርሒት ፎርቶ እያ ተፈጢራ ማለት እዩ። ስርሒት ፎርቶ፣ መበገሲ ናታ እቲ ኣካያይዳ ዝነበረ ናይ መንግስቲ፣ እቲ ኣካያይዳ ኣብ መንጎ ፍልልያት ናይ ኣረኣያ ይኹን ናይ ኣካያይዳ መንግስቲ ይኹን ኣብ መንጎ እቶም ዓበይቲ ሓለፍቲ ናይ ህዝባዊ ግንባርን ናይ ሰራዊትን ናይ ሚኒስትሪታት ዝነበረ እዩ ዝገልጽ። ስለዚ፣ 33 ዓመት በፂሓ እያ ዘላ ሃገርና ሕጂ። 33 ዓመት ብዘይ ቅዋም፣ 33 ዓመት ብዘይ ሕጊ፣ 33 ዓመት ብዘይ ሃገራዊ ባይቶ እያ ትኸይድ ዘላ። ስለዚ፣ እቲ ኣካያይዳ፣ ካብ 2012 ይረአ ነይሩ ማለት እዩ፣ ድኽመት ከም ዘሎ፣ ድኽመት ከም ዘሎ። ብዓብዩ ከዓ ማእከላይ ባይቶ ናይ ህዝባዊ ግንባር ኣይእከብን እዩ ነይሩ፣ ፈጻሚት ከዓ ኣይትእከብን እያ ነይራ። ከም ሪዘልት ናይቲ በፂሓቱ ዘላ ድኽመት ናይ ፖለቲካ፣ ስርሒት ፎርቶ እያ ተፈጢራ። ስርሒት ፎርቶ ሕጂ ብዛዕባኣ፣ እቶም ዓበይቲ ሓለፍቲ ናይ እዚኣ ስርሒት ፎርቶ ዝበሃሉ ኣብ ቤት ማእሰርቲ ስለ ዘሎ ብዛዕባኦም፣ ብዛዕባ ዕላማኦም፣ ብዛዕባ ናይ ኣካይዳኦም፣ ብዛዕባ ድልየቶም፣ ዝፈልጥ ሰብ የለን። ግን ንትንትን ከም ትንታነ፣ ከም ተዓዘብቲ ኣብኡ ዝነበረ ኩነታት ንፈልጡ ኢና። እዚኦም ሓለፍቲ እዚኦም ናይ ዓበይቲ ሓለፍቲ ናይ ህዝባዊ ግንባር እዮም። ኣብ ናይ ህይወቶም፣ መዓልታዊ ህይወቶም ጽቡቕ እዮም ዝነብሩ ነይሮም። ሚኒስትሪታት እዮም፣ ሓለፍቲ ናይ ሰራዊት እዮም፣ ሓለፍቲ ናይ ግንባር እዮም። ኣብ ጽፍሒ ናይ ሓላፍነት ስለ ዘሎ፣ ኣብ ህይወቶም ጽቡቕ መነባብሮ የሕልፉ ነይሮም እብል ከም ናተይ ግምት ማለት እዩ። ግን፣ እዚኦም ሰባት እዚኦም፣ ከም ተጋደልቲ ንሳውራ ይወፁ እንከሎ ንምንታይ ወፂኦም? ንህዝቢ ኤርትራ ንራህዋን ሰላምን ፍትሕን ክረክብ እዩ ወፂኦም ነይሮም እምበር፣ ኩናት ፈትዮም ወይ ሰብ ክቐትሉ ፈትዮም ወይ ንነፍሶም ኣብ ፅቡቅ ከነባብርዋ እዮም ኢሎም ሓቲቶም ወፂኦም ሰውራ ኣይነበሩን ማለት እዩ። ስለዚ እታ ዕላማ ናቶም እንታይ እያ ነይራ? ዕላማ ናይ ሃገርን ምድሓን፣ ህዝቢ ምድሓን፣ ራህዋ ናይ ህዝቢ ምርግጋፅ፣ ሃገር ብቅዋምን ብሕግን ትመሓዳደር ሃገር ምፍጣር እዩ እቲ ዕላማ ናቶም። ስለዚ እዚ ዕላማ እዚ ኣብ ትግባር ከውዕሉ፣ እቲ ዝነበረ ኣካይዳ ክቕየር፣ ቅዋም ይትግበር ስለ ዝተባህለ፣ ዕለት 21 ወርሒ 1 2013 ዝተረኣየ ማለት እዩ። ኣብ ሚኒስትሪ ዜና ዝበፅሑ ሰራዊት እዮም ነይሮም። ኣብ ሚኒስትሪ ዜና ዝበፅሑ ሽዱሽተ ታንኪታት፣ 200 ወተሃደራት፣ ዝተፈላለየ ናይ መካናይዝ፣ ከቢድ ብረት መካይን ነይሮም። ክሳብ ሜሰላት ናይ ሳም 70 ነይሮም ሰብ ማለት እዩ። እቶም 200 ወተሃደራት ናብ ቁፅሪ ሚኒስትሪ ዜና ተቆፃፂሮማ፣ ብወዲ ዓሊ ዝተረኣየ፣ ኮሎኔል ወዲ ዓሊ፣ ስዉእ ወዲ ዓሊ፣ ጅግና ወዲ ዓሊ ዝተረኣየ ኣብ ቁፅሪ ሚኒስትሪ ዜና ይሓቱ ነይሮም። ኣበይ እዮም ዘሎ እቲ ኣኼባ፣ ኣበይ እዩ ዘሎ እቶም ሓለፍቲ፣ ገለ ሕቶታት ነይሩ። ግን ኣነ ብናተይ ግምት ሕጂ ሽዑ ኣብ ሚኒስትሪ ዜና ዝኾነ ኣኼባ ኣይነበረን። ከመይ እንተተባሂሉ፣ ዝኾነ ኣኼባ ኣብ ሚኒስትሪ ዜና ክግበር እንተኾይኑ፣ ቅድሚ ሰለስተ መዓልታት እቶም ኣብቲ ኣዳራሽ ዝሳተፉ ጋዜጠኛታት ካብ ነፍሲ ወከፍ ክፍሊ ኣሽማቶም ይንገሩ ማለት እዩ። ምድለዋት ይግበር፣ ካሜራታት ኣሬንጅ ገይሩማ ቅድሚ 24 ሰዓት ቴስት ይግበር፣ ሴድያታት የዳልዉ፣ መኽፈቲን ናይ ማዕፀዊ መደባቱ ኩሉ ድሉው ይጸንሕ። ስለዚ ቅድሚ እታ ስርሒት ፎርቶ ኣብ እንዳ ዜና ዝኾነ ምድለዋት ክግበር እዩ ናይ ሚኒስትሪታት ዝተባህለ ኣይተገብረን ማለት እዩ። ኣይረኣናን ከዓ። ምኽንያቱ ኣብኡ ንመላለስ ስለ ዝነበርና፣ ዝኾነ ምድለዋት ኣይነበረን። ኣብኡ ክግበር እዩ ተባሂሉ ናይ ኣዘንጊዖሞም ማለት እዩ። ኣብኡ ክግበር እዩ፣ ኣብኡ ሓለፍቲ ክመፁ እዮም፣ መፂኦም ከዓ እቶም ሓለፍቲ ከም ዝእሰሩ ክገብሩ ማለት እዩ። ከምኡ እዩ እቲ መደብ። ግን መደብ ኣብኡ ስለ ዘይነበረ፣ ኣኼባ ኣስለን ስለ ዘይነበረ፣ ንሶም ኣብታ እንዳ ዜና ኣብታ ገቦ ምስ ደየቡ ዕላማኦም ከይበፅሑ ንኣስሮም፣ ብድሕሪኡ እቶም ምስኦም ዘሎ ሓለፍቲ፣ እቲ ዘሎ ኩሎም ተቃወምቲ ዝበሃሉ፣ ኣረኣእያ ዘለዎ ኣብታ ኣካየዳ ናይ መንግስቲ፣ ብጅምላ ክእሰሩ፣ ብጅምላ ከጥፍእዎም ስለ ዝተሓስበ፣ ኣብኡ ኣኼባ ክግበር እዩ ተባሂሉ። እዚኦም ሰራዊት እዚኦም፣ ሕጂ ካሊእ ከዓ እታ መንግስቲ፣ እቶም ስርዓት ማለት እዩ፣ እቲ ዝካየድ ዝነበረ ንፈልጦ ኢና። ከመይ ጌርካ፣ ኬላታት ኣሎ ኣብ ነፍሲ ወከፍ መእተዊ ናይ ኣስመራ፣ ብሸነኽ ምብራቕ፣ ብሸነኽ ደቡብ፣ ብሸነኽ ሰሜን፣ ኩሉ ኣብ ኣስመራ ዝመጽእ ኬላታት ኣሎ። እዚአን ኬላታት ብወተሃደራት ይሕለዋ። ዝኾነ ዜጋ ወረቐት ዘይብሉ፣ መንቀሳቐሲ ዘይብሉ በታ መንገዲ ክሓልፍ ስለ ዘይኽእል፣ ከመይ ጌርካ ሽዱሽተ ታንኪታት፣ መካይን ዝፀዓነት፣ ሰራዊት ዝፀዓነት መካይን ነዚ ኬላታት እዚ ሓሊፉ ጽርግያታት ኣስመራ ረጊጹ ካብ ጎዳይፍ ኣትዮም ትኽ ኢሎም ናብ እንዳ ዜና ኣብታ ገቦ ፎርቶ ምድያቦም መንግስቲ ኣበይ ነይራ? እቲ ጸጥታ ኣበይ ነይሩ? እቶም ሰራዊት ኣበይ ነይሮም? ዝበሃል ሕቶ ነይሩ። ንምንታይ ተፈቒዱሎም እዮም ከምዚ ዝምርሹ ዘሎ? ወላ ብዘይ ዝኾነ ከይተቃወሞ፣ ተቃውሞ ከይረኦ፣ ተቃውሞ ከይተገብረሎም ትኽ ኢሎም እንዳ ዜና መፂኦም እናሃልኩም ትፈደሉ ዝበሎም ሰብ ኣሎ ኣይብልን እየ። ምኽንያቱ ወላ ኣብታ ቁፅሪ እንዳ ዜና ዳርጋ ክልተ ሰለስተ ጋንታታት ነይሮም፣ ሰራዊት ናይ ሓላዋ ማለት እዩ። በብግዜ ናብታ ማዕፆ ኣብቲ ከባቢ ሙሉእ ምሸት ይሕልዋ ይሓድሩ። ነቲ እንዳ ዜና እዚኦም ከ እታ ሰራዊት ምስ መፀቶም ንምንታይ ስቕ ኢሎም? ንምንታይ ዘይዋግኦም ምስሎም? ምሳኦም? ስለዚ እክብ ኣቢሉሞም እቶም ኣብ እንዳ ዜና ዝነበሩ ኣብታ ሓንቲ ኣደራሻት ዓፅዮሞም ማለት እዩ። ታንኪ ሓንቲ ኣብ ቅድሚ ኣብታ ኣፍ ደገ ዜና እንዳ ዜና እያ ነይራ። ካልኦት ኣብ ውሽጢ ኣትየን፣ እቶም ሓለፍቲ ከዓ ይንቀሳቐሱ ነይሮም። እቶም ሓለፍቲ ናይዚ ዝመርሑ ዝነበሩ ማለት እዩ። ኣብ እንዳ ዜና ዝነበሩ በዓል ብርጋደር ጀነራል ዑስማን ሳልሕ፣ በዓል ኮሎኔል ወዲ ሕጃይ ኣብኡ እዩ ነይሮም። ስለዚ እቲ ዝንበብ ዝነበረ ከዓ ሓንቲ መብርሂ ዘድልያ፣ ኣብ ውሽጢ እንዳ ዜና መደባት የዳልዎ እምበር ኣይፍኑን እዩ። እቲ መደባት ዝፍንወሉ ቦታ ናይ ሬድዮ ኣብ መርሓኖ እዩ ዘሎ፣ ናይ መደበር ቴሌቪዥን ከዓ ኣብ ቤት ገርጊሽ እዩ ዘሎ። ስለዚ ኣብ እንዳ ዜና ምድለዋት ይግበር እምበር ኣይፍነውን እዩ። ስለዚ ኣብቲ ቲቪ ኤረ ዝወፅእ ኣርባዕተ ነጥብታት ብኣስመላሽ ዝተነበት፣ ሰብ ህዝቢ ዝሰምዓ ኣርባዕተ ነጥብታት እየን። ብዛዕባ እሱራት ይፈትሑ፣ ቅዋም ይትግበር ትብል ሕቶታት እየን ነይረን። እዚአን ሕቶታት እዚአን ኣብ ዝኾነ ሃገር ማንም ዜጋ ዝሓተን ዝግብኡ እዩ ነይሩ። ክልኩል ኣይኮነን፣ ሓራም ኣይኮነን። ቅዋም ይትግበር እንተይልካ ዜጋ ኢኻ። ሃገር ብዘይ ቅዋም ዘመሓዳድራ መን እዩ ዘሎ? ትካል፣ ንእሽተ ትካል ናይ ንግዲ ሎሚ ብዘይ ሕጊ ክተመሓዳድሩ ዘይትኽእል፣ ሃገር ብምሉኣ ብዘይ ቅዋም፣ ብዘይ ሃገራዊ ባይቶ፣ ብዘይ ኣኽባር ሕጊ፣ ብዘይ ናፃ ቤት ፍርዲ ከመይ ጌርካ ሃገር ክተመሓዳድር ትብል ሕቶ እያ ትለዓል። ስለዚ እዚአን ሕቶታት እዚአን ህዝቢ ዝሰምዐን እዚአን እየን። ስለዚ ገበን ተፈፂምኩም ተባሂሉ እዚኦም ሰባት እዚኦም ብጅምላ ተኣሲሮም ዳርጋ ሰለስተ ኣርባዕተ መዓልታት ኣብ ኣስመራ ቀፂሉ እቲ ማእሰርቲ ክሳብ ኣርባዕተ ወርሒ ይእሰሩ ነይሮም ሰባት፣ ይእሰሩ ነይሮም። ሰሚዕና ብድሕሪኡ በዓል ኣሽማቶም ክዝርዘር እዩ፣ ግን ተኣሲሩ ሰሚዕና ሰለስተ መዓልትታት። ሽዑ መዓልቲ ከዓ ድሕሪ ሰዓት 9 እቲ ብወረ ስለ ዝወፀ ህዝቢ ከመይ ውዒሉ እቲ ህዝቢ እንተኢልኩም፣ ህዝቢ ኣብ ገገዝኡ ኣትዩ፣ ኣብ ገገዛኻ ኣቲኻ ትከታተል ነይርካ። ኣልጀዚራ፣ ኣልዓረብያ፣ ዝተፈላለየ መርበባት ናይ ዜና፣ ቢቢሲ የምፅኡ ስለ ዝነበሩ ሓበሬታት ይዝርጋሕ ነይሩ። ገለ ሓለፍቲ ከዓ ኣብታ ስርሒት ነይሮም ኣይነበሩን። እዚ በብግዜ ክፍለጥ እዩ እምበር ኣብታ ከባቢ ኢሚግሬሽን በዓል ስፍሓት ኤፍሬም ራድዮ ሒዙ ይንቀሳቐስ፣ በዓል ፊልጶስ ራድዮ ሒዞም ዝንቀሳቐሱ ዝነበሩ ሰብ ርእይዎም ማለት እዩ። ተራእዮም ኣብታ ከባቢ ኢሚግሬሽን ኣብታ ፅርግያ እዮም ነይሮም። ወዲ ሞኬ ከዓ፣ ብርጋዴር ጀነራል ወዲ ሞኬ ብሓበሬታ ናይቶም ናይ ሬድዮ ምስኡ ዝነበሩ ሓለፍቲ፣ እቶም ኣብኡ ዝነበሩ ነጊሮሞ ማለት እዩ። ኣሃዱ ኣስመራ መፂኣ ኣላ ምስ ተባህለ፣ ንምንታይ መፂእኹም ተባሂሎም ትኽ ኢሉ ናብ እንዳ ዜና መፂኡ። ኣብታ ኣፍ ደገ ምስ በፅሐ እቶም ኣብታ ታንኪታት ዝነበሩ ሽዱሽተ ወተሃደራት ካብ ሓደ ካብኣቶም ብረት ካላሽን ክምንጥል ፈቲኑ፣ ኣብ መወዳእታ ከልኪሉሞ ማለት እዩ። ስለዚ ከልከሉ ኢሎም፣ ንምንታይ ከምኡ ጌርኩም፣ ንምንታይ ትክልክለኒ ምስ በሉ፣ እዚኣ ኣብዚ እዋን እዚ ሓላፊ ናተይ ወዲ ሓጂ እዩ፣ ወዲ ዓሊ እዩ፣ ሓላፊ ናተይ ኣይኮንካን ስለ ዝበሉ ካብታ ታንኪ ወሪዱ ማለት እዩ። ይወርድ እንከሎ ተሃሪሙ። ሕጂ ምስኡ ዝነበሩ ኣብታ ማኪና ወሪዶም ኣፍቅዱና ነዚ ሰብና ክንወስዱ ገለ ተባሂሉ ንሱ ተሃሪሙ ነይሩ። ናብ ሆስፒታል ኦሮታ ወሲዱሞ ብድሕሪኡ ዓዲ ጥልያን ከይዱ ሰሚዕና ማለት እዩ ንሕክምና ክገብር። ስለዚ እታ ድሕሪ ሰዓት 3 እቲ ጉዳይ ከም ኣብ ፍሽለት ገጹ ስለ ዝኸደ፣ ኣብ ፍሽለት ገጹ ስለ ዝኸደ እቶም ዓበይቲ ሓለፍቲ ድሕሪ ሰዓት 3 4 በብእዋኖም በብግዜኡ ናብ ወፂኦም ማለት እዩ ካብታ ቁፅሪ እንዳ ዜና። እቶም ተረፉ ወተሃደራት ግን ምሸት መፂኦም፣ እታ ናይ ጸጥታ ይኹን ወላ ሰራዊት መፂኦም ብመካይን ናብ ኤክስፖ ወሲድሞም። ኤክስፖ ከዓ ግብጃ ገይሮምሎም ናይ ድራር ኣብኡ ተደሪሮም፣ ንስኹም ሓበሬታ ተዋሂቡ ማለት እዩ። ዝኾነ ገበን ዝፈጸምኩሙ የለን፣ ንስኹም ተኣዚዝኩም መፂኹም፣ ብትእዛዝ ኣምፂኦምኩም። ስለዚ ናብ ቦታኹም ክትምለሱ ስለ ዝኾንኩም ጽባሕ ናብ ቦታኹም ክንመልሰኩም ኢና ተባሂሎም ናብ ቦትኦም ከይዶም ማለት እዩ። ስለዚ እቲ ውዕሎ ናይ ቀዳማይቲ መዓልቲ ናይ ስርሒት ፈርዶ ከምቲ እዩ ነይሩ። ሕጂ ብዛዕባ እቶም ኣብታ ስርሒት ተኣሲሮም ዘሎ ክንዛረብ እንተኮይንና፣ ኣሽማቶም ዝተኣስሩ ማለት እዩ። ካብ ዓበይቲ ሓለፍቲ ክሳብ መወዳእታ መንእሰይ ዝነበሩ ኣብታ ስርሒት ዝነበሩ ኣሽማት ቁሩብ፣ ኩሎም ዘይኮነስ ቁሩብ እቶም ሓበሬታ ንሕና እቶም ዓበይቲ ዝረኸብናዮም ማለት እዩ። ቀዳማይ ዝግለጽ ኣቶ ዓብደላ ጃብር ሓላፊ ጉዳያት ህግደፍ ኣብ ማእከላይ ቤት ጽሕፈት ህግደፍ ዝነበረ እዩ። ጀነራል ዑመር ጠዊል ኣዛዚ ማእከል እዚ፣ ሓለቓ ስታፍ ናይ ምክልኻል እዩ። ሙስጠፋ ኑር ሕሴን ኣመሓዳሪ ዞባ ደቡብ፣ ኣሕመድ ኣልሓጅ ዓሊ፣ ሚኒስትር ናይ ጸዓትን ዕደናን፣ ኮሎኔል ስዒድ ዓሊ ሕጃይ፣ ኣዛዚ ናይ ከቢድ ብረት፣ ክፍሊ ሰራዊት 42፣ ብርጋዴር ጀነራል ሳልሕ ዑስማን፣ ኣዛዚ ክፍሊ ሰራዊት 17፣ ኢብራሂም ቶቲል፣ ፍሉጥ፣ ገዲም ተጋዳላይ ናይ ጀብሃ ናይ ህዝባዊ ግንባር ዝነበረ ድሕሪ 1987 ኣብ ህዝባዊ ግንባር ኣትዮም ምስ ህዝባዊ ግንባር ክሳብ ዕለተ ናጽነት ኣመሓዳሪ ናይ ዞባ ሰሜናዊ ወቃዕ ባሕሪ ከዓ ሰሪሑ። ኣልኣሚን ሼክ ሳልሕ ኣመሓዳሪ ዞባ ሰሜናዊ ወቃዕ ባሕሪ ዝነበረ ኣባል ፈጻሚት ህግደፍ፣ ኮሎኔል ሰሊም ዓሊ፣ ኣዛዚ ፖሊስ ዞባ ዓንሰባ፣ ኮሎኔል መሐመድ ኑር ዓሊ ኣዛዚ ፖሊስ ዞባ ደቡብ፣ ሌተናል ኮሎኔል ኣብርሃም ገብረ ሚካኤል፣ 49 ክፍሊ ሰራዊት ካልኣይ ብርጌድ፣ ሙቀደም በርሄ ዑቅባ ሚካኤል 43 ክፍሊ ሰራዊት፣ ሳልሳይ ብርጌድ፣ ካፕቴን ዑመር ሑመድ፣ ሓላፊ ክፍሊ ታዕሊም ኣብ ሓይሊ ኣየር፣ ኣምባሳደር ዑስማን እድሪስ ጅሚዕ፣ ኮሎኔል ሕሴን ዓሊ፣ ኮሎኔል ሓሰን ዓሊ፣ ሌተናል ኮሎኔል ኣሕመድ ረሺዳይ ወዲ ረሺድ፣ ሌተናል ኮሎኔል መሐመድ ኣሕመድ ዑስማን ጅሚዕ፣ መሐመድ ኣሕመድ ዑስማን ኢስሓቅ፣ ኣነቂብ፣ ካፕቴን ኣሕመድ መሐመድ ሙሳ ግምዕ፣ ኣሰይድ ሓሚድ ሓጅ ዓሊ፣ ሓላፊ ቤት ጽሕፈት ህዝባዊ ግንባር ኣብ ዞባ ሰሜናዊ ቀይሕ ባሕሪ፣ ኣሰይድ ረመዳን ሳልሕ መንሱር ሓላፊ ውደባዊ ጉዳያት ህግደፍ ዞባ ዓንሰባ፣ እዚኦም ዘመሰሉ፣ እዚኦም ካብኣቶም እዮም። እዚ ድሒሮም ዝተኣስሩ ከዓ ነይሮም። በዓል ፍሉጥ ጋዜጠኛ ተጋዳላይ ዓብዱ ሂጂ፣ ብድሕሪኡ ከዓ ሰሚዕና፣ ካብ ናይጄርያ ኣምባሳደር ኣብ ናይጄርያ ዝነበረ፣ ገዲም ተጋዳላይ፣ ሓርበኛ፣ መሐመድ ዓሊ ዑመሩ ከዓ ተኣሲሩ ማለት እዩ። እዚኦም ስዒቦም ዝኣሰርዎም እዮም። ግን ኣብታ ስርሒት ሽዑ መዓልቲ ድሕሪ ሰለስተ ኣርባዕተ መዓልታት ዝሰምዑ ዝነበርና ወሬ ወይ ዝወፅእ ዝነበረ እዚኦም ደቂ ሳሕል እዮም፣ ፅንሕ ኢሎም እዚኦም ደቂ ኣስላም እዮም፣ እዚኦም ደቂ ክስቶ እዮም እናበለ ሽሞም ከካፍኡ ዝፈተኑ፣ ብወሬታት ብፃታ ዝርጋሕ ዝነበረ ንሰምዑ ነርና ማለት እዩ ኣብ ኣስመራ። ግን እዚ ጉዳይ እዚ ኩሎም ብሄራት፣ ጉዳይ ስርሒት ፎርቶ ገዳይም ተጋደልቲ ተሳቲፉሙ፣ ኩሎም ተሳተፉ ዝነበሩ ካብ ሚኒስትራታት፣ ካብ ሓለፍቲ ህግደፍን ካብ ሓለፍቲ ሰራዊት እዮም። ካብ ዝተፈላለየ ብሄራትና፣ ካብ ዝተፈላለየ ሕብረተሰብ፣ ካብ ዝተፈላለየ ሃይማኖት እዩ። ስለዚ፣ ኣብታ ስርሒት ተሳተፉ ካብ ብሄር ትግርኛ፣ ኣሽማቶም ክዝርዝር እያ ሕጂ፣ እቲ ዝረኸብናዮም ማለት እዩ። እቶም ኣሽማቶም ዝተረኽበ፣ ዝተኣስሩ ማለት እዩ። ካልኦት ከዓ ይህሉ ይኸውን፣ ንሕና ዝኾነ ሓበሬታ ዘይብሉ ይህሉ ይኸውን ማለት እዩ። ቀዳማይ ዝገልጹ፣ ኮሎኔል ተስፋ ማርያም ሃይለ ወዲ ኣሜሪካ፣ ኣዝ ዳይሬክተር ቤት ጽሕፈት ናይ ዞባ ደቡብ ኣካየዲ ስራሕ ናይ ዞባ ደቡብ እዩ። ዞባ ደቡብ ዝነበረ ምስ ሙስጠፋ ኑር ሕሴን ነይሩ። ኮሎኔል ኣስመላሽ ገብረ እግዚኣብሄር፣ ሌተናል ኮሎኔል ኣለም መንግስታብ ግዝዋ ካብ 42 ክፍሊ ሰራዊት፣ መራሒ ካልኣይ ብርጌድ፣ ሌተናል ኮሎኔል ኣብርሃም ገብረ ሚካኤል ግሌዋ፣ 49 ክፍሊ ሰራዊት፣ ሌተናል ኮሎኔል በርሄ ገብረ እግዚኣብሄር ዕንሸዋ 42 ክፍሊ ሰራዊት ሳልሳይ ብርጌድ፣ ኮሎኔል ዮሴፍ ገብረ ሚካኤል ወዲ ቀሺ፣ ራብዓይ ብርጌድ፣ ተጋዳላይ ኣሮን ኣብርሃ ሃንደሳ፣ ጸሓፊ ህዝባዊ ግንባር ኣብ ዞባ ማእኸል፣ ኣልሙገድ፣ ሓላፊ ናይ ፖለቲካ ጉዳያት እዩ ነይሩ። ሌተናል ኮሎኔል ሃይለ ሚካኤል ሓጎስ፣ ምክትል ክፍሊ ሰራዊት፣ ተስፋ ህይወት፣ ኣዛዚ ጋንታ፣ ገሬ፣ ኣዛዚ ጋንታ፣ መንእሰይ ሃገር ጋንዛይ ኣባል ፈጻሚት፣ ቤት ጽሕፈት ሃማመት ኤ፣ ሓላፊ ናይ ሃማመት ኤ ኣብ ዞባ ማእኸል ዝነበረ እዩ። እዚኦም ኣሽማቶም ተጠቒሱም ዘሎ ካብ ብሄር ትግርኛ እዮም። ስለዚ እቲ ወላ ብመንግስቲ ዝርጋሕ ዝነበረ ሓበሬታ ሓቅነት ስለ ዘይብሉ እዚኦም ተሳተፍቲ ኣብታ ጉዳይ እዚ ንገልፆ ማለት እዩ። ስለዚ እታ ስርሒት ፎርቶ ንለውጢ እዮም ዝብል ሓሳብ ኣለኒ ኣነ። ንለውጢ ነቲ ዝነበረ ስርሒት ከመይ ጌርካ ሃገር ብዘይ ቅዋም፣ ከመይ ጌርካ ሃገር ብዘይ ሕጊ፣ ከመይ ጌርካ ሃገር ብዘይ ባይቶ፣ ብዘይ ሃገራዊ ባይቶ፣ ቀንዲ ሃገራዊ ባይቶ ንሱ እዩ ሓጋጊ ኣካል ኣብ ዝኾነ ሃገር። ስለዚ እዚ ኩሉ ስለ ዘየለ ነዚኦም ሰባት እዚኦም እዚ ይትግበር ተባሂሉ፣ እሱራት ከዓ ይፍትሑ ተባሂሉ። እሱር እኮ ወላ ኣብ ግዜ ሃይለ ስላሴ ይኹን ወላ ኣብ ግዜ መግዛእቲ ድሕሪ 48 ሰዓት ወይ ይፍታሕ ወይ ተኣሲሩ እንተኮይኑ ናብ ቤት ፍርዲ ይቐርብ። ስለዚ ኣኽባር ሕጊ መፂኡ ብዛዕባኡ ይሓትት ነይሩ። ሎሚ ብዛዕባ እዚኦም እሱራት እዚኦም ልዕሊ 20 ዓመት ዝተፈርዱ፣ ልዕሊ 20 ዓመት ስድኦም ድሃዮም ዘይብሉ፣ እዚ ኣብ ዝኾነ ሃገር ክህሉ ኣብዚ ዘለናዮ ግዜ ዳርጋ ዝኾነ ሰብ ኣይፅበየካን እዩ። ከምኡ ኣሎ እንተ ኢልካ ከዓ ዝኣምናካ ሰብ የለን። ስለዚ ከምዚ ዓይነት ስርዓት እዩ እዚ ኣብ ዓድና ተተኪሉ ዘሎ። ኣብ ዓድና እዚ ስርዓት እዚ ብከምዚ ኣገባብ እንተቐፂሉ ሃገር ኣብ ሕቶ ክትኣቱ እያ። ሃገር ኣብ ህላዊኣ ከተረጋግፅ ተኮይና ህዝብን መንግስትን ብሓንሳብ ክሰርሓላ ኣለዎ። ህዝቢ መሰላቱ ተረጋጊፅሉ ምርጫ ይካየድ፣ ባይቶ መንግስቲ ከዓ ህዝቢ ይመርፅ፣ ድምፂ ብድምፁ ዝገብሩ ነገራት ስለ ዘሎ ስርሒት ፎርቶ ንዚ እያ ትመስል። ስለዚ ድሕሪ ስርሒት ፎርቶ ክሳብ ሕጂ 11 ዓመታት ሓሊፉ። እንታይ ለውጢ ተገይሩ? ብዛዕባ ሃገራዊ ባይቶ፣ ብዛዕባ ቅዋም፣ ብዛዕባ ሕጊ ምትግባር ኣብታ ዓዲ ወላ ሓንቲ ዝሰማዕናዮ ነገር ዘሎ ነገር የለን። ካብኡ ዝገደደ ከዓ መፂኡ ክሳብ ሕጂ ዳርጋ ካብ 2018 ክሳብ ሕጂ ወላ እቲ ፅንሕ ኢሉ ዝእከብ ዝነበረ ካቢነ ሚኒስትርታት ክሳብ ሕጂ ተኣኪቡ ኣይሰማዕናን። ማለት እዚ ኩሉ ናብዚ ደረጃ ዘብፅሓና ዘሎ እቲ ኣካይዳ ናይ መንግስቲ፣ እቲ ኣካይዳ ናይ ፖሊሲ ንሃገር ዝምዕብል እዩ ዝብል ሰብ የለን። ስለዚ ንሕና ዓድና ኤርትራ ኣብ ሕማቅ ኩነታት ከም ዘላ፣ ስለዚ እቲ ዝግበር ዘሎ ኩሉ ሰብ ብወገኑ ክቃልሑ ይግባእ ማለት እዩ። ስርሒት ፎርቶ ከዓ እዚኣ እያ ትመስል። ካብ ባዶ ኣይተበገሰትን። ብድሕሪኡ ዝመፅእ ከዓ ክሳብ ሕጂ ሃገር መዓስ እያ ብግፋን ብተህዲድን ብፍርራሕ እያ ትምዕብል? ሃገር ብናፅነት እያ፣ ብሕርያ እያ ትምዕብል። ሰብ ናፅነቱ ረኪቡ ከም ድላዩ ክሰርሕ፣ ከም ድላዩ ክኣቱ፣ እንጀራኡ ክመርሕ፣ ነፍሱ ክምዕብል፣ ሃገሩ ክምዕብል ክሳተፍ ኣለዎ፣ ክኣቱ ክወፅእ ኣለዎ እምበር ብግፋን ብተህዲድን ብምፍርራሕ ሃገር ማዕቢላ ዝብል ሰብ እንተሎ ኣብዛ ዓለምና ኣብዚ ዘለናዮ ግዜ ኣይመስለንን እዩ። ስለዚ እዚ እዩ ዝመስል ናይ ብዛዕባ ስርሒት ፎርቶ። የቐንየለይ ነዚኦም ኩሎም ነዚ ቲቪ ሆርን ኣፍሪካ ትከታተሉ ዘለኹም። ኣብታ ዘሎ ዝመፅእ ዘሎ መደባትና ከዓ መዓት ዝተፈላለየ መደባት ክነዳሉ ስለ ዝኾንና ኩለኹም ንዕድመኩም ክትከታተሉ። የቐንየለይ። ሰላም ዓለይኩም ወረሕመቱላሂ ተዓላ ወበረካቱ።